لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ሰማዕቲ መደብና፣ السلام عليكم ورحمة الله وبركاته። ኣብዚ መበል 29 ክፋል ታሪኽ ህይወት ነቢና ሙሓመድ ሰለላሁ ዓለይሂ ወሰለም፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። መቐጸልታ ናይ ገዝወተል ኡሑድ፣ ኩነታት ኣብ ትሕቲ ምሉእ ቁጽጽር ሙስሊሚን ይኣቱ፣ ካብ ሕቑፊ መርዓቱ ቃልሲ ዝመረጸ ሓንዘላ ሰሓባ ረዲየላሁ ዓንሁ፣ ተራን ኣበርክቶን ጋንታ ቀስተኛታት ዝምልከት ብሓውና ዓብዱሰላም። ጣዖታውያን ምልክታት ስዕረት የርእዩ ዝብል ቀስተኛታት ዝፈጸምዎ ሓደገኛ ጌጋ፣ ኻልድ ብን ወሊድ ብድሕሪት ተጠውዩ ይኣቱ ዝብል ብሓውና ኢማን። ሕንፍሽፍሽ ዝኣተዎ ኩነታት ሙስሊሚን፣ ሓውና ሺፋ። ውግእ ኣብ ዙርያ መልእኽተኛ ኣላህ ሰለላሁ ዓለይሂ ወሰለም ይጽዕጽዕ ዝብል ብሓውና ኣወል ኼር። ኣብ ህይወት መልእኽተኛ ኣላህ እታ ዝጸንከረት ሰዓት ብሓውና ዓብዱልዋስዕ። ሰሓባ ንመልእኽተኛ ኣላህ ሰለላሁ ዓለይሂ ወሰለም የካብቡ ዝብል ብሓውና መሓመድ ብርሃን። ሰናይ ምክትታል። ኩነታት ኣብ ትሕቲ ምሉእ ምቁጽጻር ሙስሊሚን ይኣቱ። ሞት ኣሰዱላህ ሓምዛ ቢን ዓብዱልሙጠሊብ ረዲየላሁ ዓንሁ ዓብዪ ክሳራ ነበረ። ይኹን ደኣ እምበር፣ ሙስሊሚን በቲ ዝተፈጥረ ኩነታት ከይተሰናበዱ፣ ነቲ ኣብቲ ዓውደ ኲናት ዝነበረ ኩነታት ኣብ ትሕቲ ምሉእ ቁጽጽሮም ኣእተውዎ። ኣብታ መዓልቲ እቲኣ ኣቡበከር፣ ዑመር ቢን ኣልኸጣብ፣ ዓሊ ቢን ኣቢ ጣልብ፣ ኣዙቤር ቢን ኣልዓዋም፣ ሙስዓብ ቢን ዑመር፣ ጠልሓ ቢን ዑበይድላህ፣ ዓብዱላህ ቢን ጀሓሽ፣ ሰዓድ ቢን ኣረቢዕ፣ ኣነስ ቢን ኣነድርን ካልኦትን፣ ኣላህ ይርደየሎም፣ ብዓብዪ ወኒ፣ ብብቕዓትን ኣድማዕነትን ተጋደሉ። ብሓያል መኸተኦም ከኣ ጥሙሕ ጣዖታውያን ከፍሽሉን ክበታትንዎምን ክኢሎም። ካብ ሕቑፊ መርዓቱ ቃልሲ ዝመረጸ ሓንዘላ ረዲየላሁ ዓንሁ። ሓንዘላ ኣልቀሲል ረዲየላሁ ዓንሁ ሓደ ካብቶም ቅያታት ክሰርሑ ዝወዓሉ ጀጋኑ እዩ። ምሉእ ስሙ ሓንዘላህ ቢን ኣቡ ዓምር ይበሃል። ኣቡ ዓምር ድማ እቲ ኣልፈሲቕ ዝብል ቅጽል ዝተዋህቦ ፈላሲ ምዃኑ ኣቐዲሙ ተገሊጹ ነይሩ። ሓንዘላህ ሓድሽ መርዓዊ እኳ እንተነበረ፣ ንማሙቕ ሕቑፊ መርዓቱ ራሕሪሑ፣ ናብቲ ምእንቲ ኣላህ ዝግበር ቃልሲ ኣምርሐ። ንሱ፣ "ንኲናት ተለዓሉ" ዝብል ድምጺ ምስ ሰምዐ፣ ብቕጽበት ናብቶም ተቓለስቲ ተጸንበረ። ኣብቲ ዓውደ ኲናት ምስ ኣተወ፣ ንመሳርዕ ጸላኢ እናጠሓሓሰ፣ ናብቲ ላዕለዋይ ኣዛዚ ሰራዊቶም ዝነበረ ኣቡ ሱፍያን ሳኽር ቢን ሓርብ ዝነበሮ ቦታ በጽሐ። ኣላህ ስብሓንሁ ወተዓላ ሓንዘላ ሓሳቡ ቅድሚ ምፍጻሙ ብመስዋእቲ ክቕባእ ደንጊጉ እምበር፣ ንኣቡ ሱፍያን ንምቕንጻል ዝተረፎ ኣይነበረን። ይኹን ደኣ እምበር፣ ልክዕ ኣብታ ህሞት እቲኣ፣ ሸዳድ ኣልኣስወድ ዝተባህለ ጸላኢ ስለ ዝረኣዮ፣ ቀዲሙ ቀተሎ። ኣብኡ ድማ ተሰውአ። ተራን ኣበርክቶን ጋንታ ቀስተኛታት። እቲ ኲናት ናብ ረብሓ ሰራዊት ሙስሊሚን ክቕየር ተራ ናይቶም ቀስተኛታት ኣዝዩ ልዑል ነበረ። መልእኽተኛ ኣላህ ሰለላሁ ዓለይሂ ወሰለም ኣብቲ ድሒሩ ብእምባ ቀስተኛታት ዝተሰምየ ስትራቴጂካዊ ቦታ እምባ ክምድቦም ከሎ፣ ንዕኡ ኣብ ግምት ብምእታው ነበረ። ብኻልድ ቢን ኣልወሊድን ምክትሉ ዓምር ኣልፈሲቕን ዝምርሑ ፈረሰኛታት መካ ነዚ ድልዱል ድፋዕ ጸጋማይ ክንፊ ንምስባር ሰለስተ ከበድቲ መጥቃዕትታት ገበሩ። ዕላምኦም ብድሕሪት ኣትዮም ሕንፍሽፍሽ ብምፍጣር ኣብ መሳርዕ ሙስሊሚን ከቢድ ክሳራን ስዕረትን ንምውራድ እዩ። ቀስተኛታት ሙስሊሚን ግና ብዘይንሕስያ ኮስተርዎም። ሰለስቲኡ ፈተነታቶም ድማ ፈሸለ። ጣኦታውያን ምልክታት ስዕረት የርእዩ። ኣብ ትሕቲ ምሉእ ቁጽጽር ሙስሊሚን ብርቱዕ ኲናት ተኻየደ። እቶም ጣኦታውያን ሙስሊሚን ፍጹም ዘይጸዓዱ ተቓለስቲ ምዃኖም ምስ ረኣዩ፣ ተበታቲኖም ንድሕሪት ክሃድሙ ጀመሩ። ኣብዚ እዋን እዚ ብሕሉፍ ትምክሕቶም፣ ጃህራታቶምን ክብሮም ኣይተገደሱን። ነብሰይ ኣውጽእኒ እናበሉ ክነፍጹ ተራእዩ። ኣርማኦም ብኣእጋር ተቓለስቲ ኣብ ምድሪ እናተዓመጠቐት፣ ደፊሩ ዝቐርባ ጅግና ሰኣኑ። እቲ 3,000 ዝብዝሑ ሰራዊት መካ ምስ 30,000 እምበር፣ ምስ ሒደት ኣማኢት ዝቑጽሮም ሙስሊሚን ዝገጥም ዘሎ ኣይመስልን ነይሩ። እብኒ ኢስሓቅ ከምዚ ይብል፣ ሽዑ ልዑል ኣላህ ስብሓንሁ ወተዓላ ንሙስሊሚን ደገፎም፣ መብጽዕኡ ድማ ፈጸመሎም። ነቶም ጣኦታውያን እግሪ እግሮም እናሰዓቡ ብምስጓግ፣ ካብ መዓስከሮም ከይተረፈ ኣልቀቕዎም። ፍጹም ዘየጠራጥር ዓወት እዩ ነይሩ። ዓብዱላህ ብኒ ጁበይር ካብ ኣቦኡ ንዝሰምዖ ውዕሎ ክትርኽ ከሎ ከምዚ ይብል፣ ወላሂ በራቂቶ ሂንድ ቢንቱ ዑትባን መሓዙታን ቀሚሻተን ንላዕሊ ሰብሲበን እናሃደማ እርእየን ነይረ። እንተ ንደልዮ ንዓኣተን ካብ ምምራኽ ዝዓግተና ዝኾነ ሓይሊ ኣይነበረን። ኣልበራእ ቢን ዓዝብ ዘመሓላለፎን ኣብ ሰሒሕ ኣልቡኻሪ ተሰኒዱ ዝርከብ ካልእ ሓዲስ ድማ ከምዚ ይብል፣ ምስ ተጋደልናዮም ሃደሙ፣ ኣንስቶም ድማ ቀሚሸን ሰብሲበን ናብቲ እምባታት ክሃድማ እንከለዋ፣ ኣእጋረንን ኣምባራት እግረንን ይረኣይ ነበረ። ሙስሊሚን ደድሕሪኦም እናሰዓቡ ኣብ ትሕቲ ሴፎም ከእትውዎም ከለዉ፣ ካብ ጸላኢ ዝተመንዘዐ ምርኮ ድማ ይእክቡ ነበሩ። ቀስተኛታት ዝፈጸምዎ ሓደገኛ ጌጋ። እቲ ንኡስ ሰራዊት ኢስላም ብቕያታቱን ዝንኡን ካብቲ ኣብ ጎላጉል በድር ዝተረኽበ ዓወት ዘይንእስ፣ ዳግማይ ዘየጠራጥር ኣንጸባራቒ ዓወት ንምምዝጋብ ኣብ ዝተቐራረበሉ እዋን፣ ዝበዝሑ ካብቶም ኣብ ጎኒ እቲ እምባ ዝዓረዱ ቀስተኛታት ዓቢ ጌጋ ፈጸሙ። በቲ ዝተፈጸመ ሓደገኛ ጌጋ፣ እቲ ኣብቲ ዓውደ ኲናት ዝነበረ ኩነታት ብምሉኡ ተገላበጠ። ሙስሊሚን ግዳይ ከቢድ ክሳራታት ኮኑ። ህይወት ነቢ ሰለላሁ ዐለይሂ ወሰለም ከይተረፈ ኣብ ሓደጋ ኣተወ። ነቲ ድሕሪ ኲናት በድር ዘስተማቕርዎ ዝንኦምን ሓበንኦም ድማ ብኣሉታ ጸለዎ። ኩነታት ዓውደ ኲናት ናብ ዘበለ የብል ብዘየገድስ፣ ቀስተኛታት ካብ ዕርዶም ምንቕ ከይብሉ ጥብቂ ትእዛዝ ከም ዝተዋህቡ ኣቐዲሙ ተገሊጹ እዩ። እንተኾነ ንሳቶም ነቲ ጽኑዕ ነቢያዊ ትእዛዝን መጠንቀቕታታት መራሒኦም ዓብዱላህ ብን ጁበይርን ጠሓስዎ። 40 ቀስተኛታት በቲ ግዜኡ ዘይኣኸለ ጭደራ ዓወትን ምርኮታት ኲናት ናይ ምእካብ ዝሃቀንኡ ዓለማዊ ስስዐን ሰዲዖም ንዕርድታቶም ራሕርሑ። ገለ ካብኣቶም ምርኮ ኲናት ኣከቡ። ምርኮ ኲናት ብጾትኩም ይሕዙ ኣለዉ፣ ንስኻትኩም ከ እንታይ ትጽበዩ? ይብሉ ነበሩ። እቶም ካብኦም ዝተረፉ ትሽዓተ ተቓለስትን መራሒኦም ዓብዱላህን ግና ንትእዛዝ ነቢ ሰለላሁ ዐለይሂ ወሰለም ብምኽባር ኣብ ዕርዶም ጸንዑ። ክሳዕ ፍቓድ ዝወሃቦም ወይ ብመስዋእቲ ዝፍለዩ ካብ ቦትኦም ምንቕ ንኸይብሉ እውን ወሰኑ። ይኹን ደኣ እምበር፣ ኣብ ደጀን ሰራዊት ሙስሊሚን ሓደገኛ ሃጓፍ ተፈጥረ። ኻሊድ ብን ልወሊድ ብድሕሪት ተጠውዩ ይኣቱ። ኻሊድ ብን ልወሊድ ነቲ ዝተፈጥረ ሃጓፍ ከም ወርቃዊ ዕድል ተጠቕመሉ። ብተፈጥሮኡ በሊሕ ኣእምሮ ዝተዓደለ ኻሊድ ብድሕሪ መስመር ሰራዊት ሙስሊሚን ተጠውዩ ኣተወ። ንሱን ፈረሰኛታቱን ንኢብኑ ጁበይር ረዲየላሁ ዐንሁ ብምቕታል ብቕጽበት ንሙስሊሚን ብሕቖኦም ኣተዉ። ፈረሰኛታቱ ዓውደ ኲናት ሓድሽ ምዕባለታት ከም ዝወለደ ዝሕብር ጭድርታ ኣስምዑ። ጣኦታውያን ነቲ ደሃይቲ ምስ ሰምዑ መልሰ መጥቃዕቲ ንምሃብ ንድሕሪት ተመልሱ። ሓንቲ ዑምራ ቢንት ኣልዓልቀማ ኣልሓሪሳ እትበሃል ጣኦታዊት ሰበይቲ ናብታ ዝወደቐት ኣርምኦም እናጎየየት ብምምጻእ ካብ ምድሪ ኣልዒላ ሓፍ ኣበለታ እሞ እቶም ጣኦታውያን ኣብ ዙርያ እታ ኣርማ ዓጎጉ። ንሓድሕዶም ተጸዋዊዖም ምስ ተኣኻኸቡ ንሰራዊት ሙስሊሚን ኣብ ምሉእ ክርደና ዘእተወ ጸረ መጥቃዕቲ ፈነዉ። በዚ ድማ ሙስሊሚን ብቕድሚትን ብድሕሪትን ኣብ ከበባ ጸላኢ ኣተዉ። ኲናት እናተኻየደ እንከሎ መልእኽተኛ ኣላህ ሰለላሁ ዓለይሂ ወሰለም ምስ ትሽዓተ ተቓለስቲ ብምዃን ኣብ ድሕሪት ኮይኑ ይከታተልን ፍናን ሰራዊቱ የበርኽን ነበረ። ኩነታት ብዓወት ሙስሊሚን እናቐጸለ ነቲ ሃዋሁ ዝቐየረ ሃንደበትነት ኻልድን ፈረሰኛታቱን ግና ኣገረሞ። ኣብቲ ዝተፈጥረ ሓድሽ ኩነታት ክልተ ኣማራጺታት ጥራሕ ነበሩ። ቀዳማይ፣ ንሰራዊቱ ራሕሪሑ ንገዛእ ርእሱን ነቶም ምስኡ ዝጸንሑ ትሽዓተ ኣባላትን ሒዙ ናብ ውሑስ ቦታ ብቕጽበት ክግዕዝ፣ ወይ ድማ ካልኣይ፣ ንነብሱ ከውጽኣሉ ዝኽእል ዕድላት ኣብ ሓደጋ ኣእትዩ ንብጾቱ ዳግም ብምውዳብ ነቲ ኣብ መንጎ ክልተ ሓዊ ዝተቐርቀረ ሰራዊቱ ዘድሕነሉ ኩነታት ምፍጣር። ኣብዚ መድረኽ እዚ መልእኽተኛ ኣላህ ሰለላሁ ዓለይሂ ወሰለም ብርቂ ብልሕነቱ ዘንጸባረቐ መዘና ኮነ መዳርግቲ ኣልቦ ትብዓቱ ብምርኣይ ነቲ ካልኣይ ኣማራጺ ወሰደ። ኣብቲ ተነቃፊ ኩነታት ንህይወቱ ኣብ ሓደጋ ብምእታው፣ "ኦ ባሮት ኣላህ" ብምባል ብዓውታ ጸውዐ። ንድምጹ ቅድሚ ሰዓብቱ እቶም ጸላእቱ ከም ዝሰምዕዎ ግና ኣይሰሓቶም። ኮነ ድማ ጣኦታውያን ብድምጹ ስለ ዘለለይዎ ንሙስሊሚን ብምቕዳም ናብቲ ዘለዎ ቦታ በጽሑ። ሕንፍሽፍሽ ዝኣተዎ ኩነታት ሙስሊሚን። ሙስሊሚን ተቓለስቲ ኣብ ከበባ ጣኦታውያን ምእታዎም ዓቢ ፈተና ነበረ። በዚ ድማ ኣብ ሰለስተ ጉጅለታት ክምደቡ ዝኽእሉ ሰባት ተነጸሩ። ኣብ ቀዳመይቲ ጉጅለ ዝምደቡ እቶም ብድሕነት ገዛእ ነብሶም ጥራሕ ዝተገደሱ ሰባት ነበሩ። ንሳቶም በቲ ዝተፈጥረ ኩነታት ስለ ዝተናወጹ ካብቲ ዓውደ ኲናት እውን ሃደሙ። ብድሕሪኦም እንታይ ከም ዘጋጠመ እውን ዝኾነ ፈዓራ ኣይነበሮምን። ካብኣቶም ብህድማ ክሳብ ናብ መዲና ዝኣተዉ ከኣ ነበሩ። ገሊኦም ድማ ናብ በረኽቲ እምባታት ኣምለጡ። ኣብ ካልኣይቲ ጉጅለ ዝምደቡ እቶም ናብ ዓውደ ኲናት ዳግም ዝተመልሱ ሙስሊሚን ተቓለስቲ ነበሩ። እንተኾነ በቲ ዝነበረ ሕንፍሽፍሽ ምስቶም ጣኦታውያን ኣዝዮም ስለ ዝተደባለቑ ንሓድሕዶም ክፈላለዩ ኣይከኣሉን። ከም ሳዕቤኑ ኸኣ ንወገኖም ብጌጋ ክቐትሉ ጀመሩ። ብመሰረት እቲ ኣብ ኣልቡኻሪ ዝተሰነደ ሓዲስ፣ ዓኢሻ ረዲየላሁ ዓንሃ ከምዚ ትብል፣ ኣብ መዓልቲ ኡሑድ ስዕረት ጣኦታውያን ኣዝዩ ጉሉሕ ነበረ። ኢብሊስ ወይ ሸይጣን ስዕረት ጣኦታውያን ንምክልኻል፣ "ኦ ኣገልገልቲ ኣላህ፣ ንዝባንኩም ሓልዉ፣ ጸላኢ ንድሕሪት ይመጻኩም ኣሎ" እናበለ ብዓቢ ድምጺ ጨረሓሎም። እቶም በቲ ደሃይቲ ዝተደናገሩ ድማ ካብ ቅድሚት ንድሕሪት ተመሊሶም ምስቶም ኣብ ድሕሪት ዝነበሩ ወገናቶም ተጋጠሙ። ኣብዚ ግዜ እዚ ሑዘይፋ ወላዲኡ ኣልየማን ብሙስሊሚን እናተጠቕዐ ረኣዮ እሞ፣ "ኦ ባሮት ኣላህ፣ ተጠንቀቑ፣ እሱ እኮ ኣቦይ እዩ" ከኣ በሎም። ንሳቶም ግና ክሰምዑ ስለ ዘይከኣሉ ክሳዕ ዝመውት ኣጥቅዕዎ። ሑዘይፋ ንጓሂኡ ኣብ ውሽጢ ብምግባር፣ "የግፊሩ ላሁ ለኩም፣ ኣላህ ይምሓርኩም" በሎም። ዑርዋ እቲ ነዚ ሓዲስ ካብ ዓኢሻ ሰሚዑ ዘመሓላለፈ ከምዚ ይብል፣ "ወላሂ ካብቲ ግዜ እቲ ጀሚሩ ክሳዕ እቲ ዝሞተሉ እዋን ሑዘይፋ ብሩኽን ሃብታምን ኮይኑ ንህይወቱ ኣሕለፎ። ምኽንያቱ ሑዘይፋ በቲ ዝተፈጸመ ጌጋ ቂምታ ከይሓዘ ንተግባራቶም ምሕረት ገበረሎም፣ ጋር ነብሱ እውን ኣይተቐበለን። በንጻሩ ኣብ መዓላ ሰናይ ተግባር ክውዕል ፈቐደ።" ነዛ ካልኣይቲ ጉጅለ ሕንፍሽፍሽን ዘደንጹ ፍጻሜታትን ብማዕረ ኸኣ ወረራ። ዝበዝሑ ካብኣቶም ኣንፈቶም ስለ ዝጠፍኦም ናበይ ከም ዘብሉ እውን ኣይፈለጡን። ህሉው ኩነታቶም ከይኣኽሎም ኣብቲ ዝርግርግ ዝኣተዎ ስንግጢር ግዜ ሙሓመድ ተቐቲሉ እናበለ ዝጭርሕ ሰብ ከኣ ሰምዑ። በዚ ወረ እዚ ድማ ዝያዳ ተደናገሩ። ትርጉም ናይ ዘካየድዎ ቃልሲ እውን ተሰወሮም። ናይ ኩሎም እኳ እንተዘይተባህለ፣ ፍናን ናይ ሓያሎ ካብኣቶም ግና ባይታ ዘበጠ። ገሊኦም መሳርያታቶም ብምድርባይ ካብቲ ቃልሲ ዛሕተሉ፣ ካልኦት ድማ ንርእሰ መናፍቓን ዓብዱላህ ቢን ኡበይ ብምርካብ ካብ ተጻብኦ ሓይልታት ኣቡ ሱፍያን ውሕስነት ዝረኽብሉ መብጽዓ ከናድየሎም ሓሰቡ። እቲ ኩነታት ብኡ እናቐጸለ፣ ኣነስ ቢን ኣነድር ረዲየላሁ ዓንሁ ብጥቓ እቶም ብፍርሕን ራዕድን ተሸቢሮም ዝነበሩ ሰባት ሓለፈ። "እንታይ ትጽበዩ ኣለኹም ኣብዚ?" ኸኣ ኢሉ ሓተቶም። "መልእኽተኛ ኣላህ ተቐቲሉ" ኢሎም መለስሉ። "እሞ ድሕሪ ሞት ነቢይ መሓመድ ሰለላሁ ዐለይሂ ወሰለም እንታይ ብህይወት ዘጽንሕ ኣለኩም? ነቲ መልእኽተኛ ኣላህ ሰለላሁ ዐለይሂ ወሰለም ዝሓለፈሉ ዕላማ ሃየ ንስኻትኩም እውን ሕለፉሉ" ከኣ በሎም። ቀጺሉ ድማ፣ "ኦ ኣላህ፣ ብተግባራቶም ይቕረ እሓተካ፣ ኣነ ካብ እቶም ጣዖታውያን ዝወዓሉ ተግባራት ድማ ሓራ እየ" በለ። ንሰዓድ ቢን ሙዓዝ ረዲየላሁ ዓንሁ ክሳዕ ዝረክብ ከኣ ጉዕዝኡ ቀጸለ። ሰዓድ ከምዚ ክብል ተወከሶ። "ዎ ኣቡ ዑመር፣ ናበይ ደኣ ኢኻ ተብል? ኣሰይ፣ ጨና ጀና ክንደይ ይጥዕም! ኣብዚ ኣብ ኡሑድ ይሽትተና ኣሎ" ብምባል ከኣ መለሰሉ። ኣነስ ካብ ማእከል እቲ ዓውደ ውግእ ተመሊሱ ክሳብ ዝስዋእ ኣንጻር ጣዖታውያን ተዋግኤ። ብልዕሊ 80 በላሕቲ ሴፋት፣ ፍላጻታትን ጭማራታትን ስለ ዝተወግኤ፣ ኣካላቱ ተቖራረጸን ተበሳስዐን። ኲናት ምስ ተፈጸመ፣ ብዘይካ ሓብቱ ንሬስኡ ዘላለዮ ሰብ ኣይነበረን። ንሳ እውን በታ ኣብ ጫፍ ጻብዕቱ ዝነበረት ምልክት እያ ኣላልያቶ። ሳብት ቢን ኣልዳሕዳሕ ረዲየላሁ ዓንሁ ብወገኑ፣ "ኦ ህዝቢ ኣንሳር" ክብል ንኣንሳራውያን ደቁ ዓዱ ብዓውታ ጸውዖም። "ኦ ህዝቢ ኣንሳር፣ ሙሓመድ ሰለላሁ ዐለይሂ ወሰለም እንተ ሞተ፣ ኣላህ ዘይመውት ዘለኣለማዊ እዩ። ስለዚ ንእምነትኩም ተኸላኸሉ፣ ኣላህ ክድግፈኩምን ክትዕወቱን ከኣ ኢኹም" በሎም። ጭፍራ ኣንሳራውያን ከኣ ንጻዋዒቱ ሰሚዖም ተጸንበርዎ። ንዓኣቶም እናመርሐ ንበጦሎኒ ፈረሰኛታት ኻልድ ኣጥቅዐ። ንሱን ኣባላቱን ክሳዕ ዝስውኡ ድማ ብዓቢ ኒሕ ተቓለሱ። ኣብ ካልእ ኣጋጣሚ ሓደ ሙሃጅር ብጥቓ ሓደ ብደም ተለቢጡ ዝነበረ ኣንሳራዊ ሓለፈ እሞ፣ "ኦ ብጻይ፣ ብዛዕባ ቅትለት ሙሓመድ ሰሚዕካ ዶ?" በሎ። እቲ ኣንሳራዊ ድማ፣ "ሙሓመድ ሰለላሁ ዐለይሂ ወሰለም ብርግጽ ተቐቲሉ እንተኾይኑ፣ እቲ ዝተለኣኸሉ መልእኽቲ ኣብጺሑ ዛዚሙ እዩ ማለት እዩ። ስለዚ ንስኻትኩም ንድሕነት ሃይማኖትኩም ተቓለሱ" ብምባል መለሰሉ። ብኸምዚ ዝኣመሰሉ ብርቂ ጅግንነትን ምትብባዕን ሓያለ ሰባት ውኔኦም ክፈልጡ ከኣሉ። ፍናኖምን ናይ ምቅላስ መንፈሶምን ዳግም ተበራበረ። ሓደ ኢድካ ንቁረይሻውያን ምሃብ ወይ ንመራሒ መናፍቓን ዓብዱላህ ቢን ኡበይ ረኺብካ መዋጽኦ ምድላይ ዝብል ኣተሓሳስቦም ከኣ ፈጺሞም ኣወገድዎ። ዕጥቆም ኣልዒሎም ናብ ቃልሲ ብምምላስ ነቲ ናብ ዋና መእዘዚ ቦታኦም መቐር ኣልቅያዳህ ዝግስግስ ዝፈተነ ጸላኢኦም ኣብ ምምካት ኣድሃቡ። ልክዕ ኣብዚ ህሞት እዚ እንከለዉ፣ እቲ ንቕትለት ነቢ ሰለላሁ ዐለይሂ ወሰለም ኣመልኪቱ ዝተናፈሰ ወረ ዝተፈብረኸን ከንቱ ቤላ ቤላ ምዃኑን ሰምዑ። እዚ ኣብ ልዕሊ ሓይሎም ሓይሊ፣ ኣብ ልዕሊ ፍናኖም ድማ ፍናን ወሰኸሎም። በዚ ኸኣ ካብቲ ዝኣተዎ ወተሃደራዊ ክርደና ወጺኦም ንሓይልታቶም ኣብ ውሑስ ቦታ ከም ዝእከብ ብምግባር ንዘየናሕሲ ዳግማይ ቃልሲ ተዳለዉ። እታ ሳልሰይቲ ጉጅለ ኣብ ሓለዋን ምክልኻል ነቢ ሰለላሁ ዐለይሂ ወሰለም ጥራሕ ዘድሃበት ነበረት። እቶም ኣብዛ ጉጅለ እዚኣ ዝነበሩ ኣባላት ኣብ ቅድመ ግንባር ተሰሊፎም ዝዋግኡ ዝነበሩ ጀጋኑ ነበሩ። ኩነታት በንጻሩ ሃንደበታዊ ለውጢ ምስ ገበረ ግና ናብ ድሕሪት ብምምላስ ቀዳሞት ተኸላኸልቲ ነቢ መሓመድ ሰለላሁ ዐለይሂ ወሰለም ኮኑ። ካብኣቶም ኣቡበከር፣ ዑመር ኢብን ኸጣብ፣ ዓሊ ኢብን ጣልብን ካልኦትን ረዲየላሁ ዐንሁም ይርከብዎም። ውግእ ኣብ ዙርያ መልእኽተኛ ኣላህ ይጽዕጽዕ። እተን ጉጅለታት ሙስሊሚን ንመጥቃዕቲ ጣዖታውያን ኣብ ዝተቓልዐሉ እዋን፣ ኣብ ቅጽበታዊ ናይ ምክልኻል ስልቲ ከም ዝተጸምዱ ተገሊጹ እዩ። እቲ ኩነታት ብኸምኡ እናቐጸለ እንከሎ፣ ካልእ ጽዕጹዕ ግጥማት ኣብ ዙርያ ነቢ ሰለላሁ ዐለይሂ ወሰለም ክካየድ ጀመረ። ቁጽሪ ናይቶም ኣብ ሓለዋ ነቢ ሰለላሁ ዐለይሂ ወሰለም ዝተዋፈሩ ሰሓባ ድማ ትሽዓተ ጥራሕ ነበረ። ጣኦታውያን ንመልእኽተኛ ኣላህ ሰለላሁ ዐለይሂ ወሰለም ነቶም ምስኡ ዝነበሩ ትሽዓተ ሰሓባን ከካብብዎም ምስ ጀመሩ፣ ነቢ ሰለላሁ ዐለይሂ ወሰለም ድምጹ ኣበሪኹ፣ "ሃሉሚ ኢለየ ኣና ረሱሉላህ፣ ንዑ ናባይ ምጹ፣ ኣነ መልእኽተኛ ኣላህ እየ ዝደሃየኩም ዘለኹ" ብምባል ጸውዐ። ንድምጹ እቶም ጣኦታውያን ቀዲሞም ስለ ዝሰምዕዎ፣ ብጾቱ ቅድሚ ምምጻኦም ብምሉእ ሓይሎም ኣጥቅዕዎ። ኣብቲ ኣጋጣሚ እቲ መዘና ኣልቦ ፍቕሪ፣ ተወፋይነት፣ ትብዓትን ጅግንነትን ዝተንጸባረቖ ሓያል ጽዑቕን ረጽሚ ኣብ መንጎቶም ትሽዓተ ሰሓባን ንመጥቃዕቶም ዝመጹ ጣኦታውያንን ተኻየደ። ኣነስ ቢን ማሊክ ረዲየላሁ ዓንሁ ብምጥቃስ ሙስሊም ኣብ ዘመሓላለፎ ሓዲስ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ምስቶም ሸብዓተ ኣንሰራውያንን ክልተ ሙሃጅርንን ኣብ ከበባ ጣኦታውያን ኣትዩ፣ ንመጥቃዕትታቶም ኣብ ዝተቓልዓሉ ግዜ ከምዚ በለ። ነዞም ጣኦታውያን ደፊኡ ንድሕሪት ዝመለሰ ዓስቡ ጀና እዩ ወይ ኣብ ጀና ብጻየይ ክኸውን እዩ። ሓደ ካብ ኣንሰራውያን ንቕድሚት ብምምጻእ ክሳዕ ዝቕተል ንነቢ ሰለላሁ ዐለይሂ ወሰለም ተኸላኸለ። ንሱ ምስ ተቐትለ ጣኦታውያን ንነቢ ሰለላሁ ዐለይሂ ወሰለም ኣጥቅዑ። መልእኽተኛ ኣላህ ሰለላሁ ዐለይሂ ወሰለም ሕጂ እውን ነቲ ኣቐዲሙ ዝበሎ ቃል ደገመ። ካልእ ኣንሳራዊ ድማ ምስቶም ጣኦታውያን ኣብ ቅልስ ተጸምደ። በዚ ኣገባብ እዚ ሸብዓቲኦም ኣንሳራውያን ተቐትሉ። ሽዑዩ መልእኽተኛ ኣላህ ሰለላሁ ዐለይሂ ወሰለም ነቶም ክልተ መካውያን ብጾቱ፣ "ኣብ ልዕሊ ብጾትና ፍትሒ ኣይገበርናን" ዝበሎም። ካብቶም ሸብዓተ ኣንሰራውያን እቲ ናይ መወዳእታ ዑምራህ ቢን የዚድ ቢን ኣስካን ረዲየላሁ ዓንሁ እዩ። ንሱ ኣብ መወዳእታ ብዝወረዶ ከቢድ መቑሰልቲ ተሰኒፉ ክሳብ ዝወድቕ ብዘይ ምቁራጽ ምቅላሱ ይዝከር። ኣብ ህይወት መልእኽተኛ ኣላህ እታ ዝጸንከረት ሰዓት። ድሕሪ ቅትለት ኢብን ሰካን፣ መልእኽተኛ ኣላህ ሰለላሁ ዐለይሂ ወሰለም ምስ ክልተ መካውያን ጥራሕ ተረፈ። ብመሰረት እቲ ኣብ ኣልቡኻሪን ሙስሊምን ዝተሰነደ ሓዲስ፣ ኣቡ ዑስማን ከምዚ ይብል፣ ኣብታ ግዜ እቲኣ ብዘይካ ጠልሓ ቢን ዑበይዱላህን ሰዓድ ቢን ኣቡ ወቃስን ምስ ነቢ ሰለላሁ ዐለይሂ ወሰለም ዝኾነ ሰብ ኣይነበረን። እዛ ሰዓት እዚኣ ንመልእኽተኛ ኣላህ ሰለላሁ ዐለይሂ ወሰለም እታ ኣዝያ ሓደገኛን ዝጸንከረትን ሰዓት ነበረት። በንጻሩ ንጣኦታውያን ደጊምካ ዘይርከብ ወርቃዊ ዕድል ስለ ዝነበረ፣ ነቲ ኣጋጣሚ ኣብ ረብሖኦም ከውዕልዎ ተጓየዩ። ስለ ዝኾነ፣ ምሉእ ኣድህቦኦም ናብኡ ብምግባር ንምቕታሉ ተሃንደዱ። ዑትባህ ቢን ኣቢ ዋቃስ ብዳርባ እምኒ ውር ኣብ ዝበሎ ግዜ፣ ሓንቲ ካብተን ዝሰንደወን ኣእማን ኣብ ገጹ ዓለበት። ብኡ ኸኣ ኣብ ታሕተዋይ የማናይ ቆሎ ስኑ ክጉዳእ እንከሎ፣ ታሕተወይቲ ኮንፈሩ እውን ቆሰለ። ዓብዱላህ ቢን ሺሃብ ኣዙሄይሪ ድማ ኣብ ግንባሩ ኣጥቅዖ። ቀጺሉ ዓብዱላህ ቢን ቐሚኣ ናብኡ ብምቕራብ ብሴፉ ገይሩ ኣብ መንኮቡ ብሓይሊ ወግኦ። ዓብዱላህ ቢን ቐሚኣ ሓደ ገታር ፈረሰኛ ቁረሻውያን እዩ። ቐሚኣ ማለት ድማ ውርደተኛ ሰበይቲ ማለት እዩ። መጥቃዕቱ ዋላ እኳ ነቲ ነቢ ሰለላሁ ዐለይሂ ወሰለም ዝለበሶ ድርብ ድርዒ እንተዘይበስዖ፣ እታ ዝተሃርመት ቦታ ግና ንልዕሊ ወርሒ ዝቐጸለ ቃንዛ ገበረትሉ። እቲ ጣኦታዊ ብምቕጻል፣ ካብታ ቀዳመይቲ ዘይትንእስ ካልኣይቲ ከባድ መጥቃዕቲ ኣብ ገጹ ፈነወ። እዛ ዳሕረወይቲ ኣመና ሓያል ብምንባራ፣ ክልተ ቀለቤታት ናይቲ ወድይዎ ዝነበረ ሓጺናዊ ቆቢዕ ንምዕጉርቱ በሲዐን ኣተዋ። እቲ ጨካን ኣረሜን መጥቃዕትታት ሴፉ ኣብ ዝፈነወሉ ግዜ፣ "እንካ ሓዝ፣ እዚ ካባይ እዩ ተቐበል፣ ኣነ ድማ ወዲ ቐሚኣ እየ፣ ፍለጠኒ" ይብሎ ነበረ። መልእኽተኛ ኣላህ ሰለላሁ ዐለይሂ ወሰለም ነቲ ካብ ገጹ ዝፈስስ ዝነበረ ደም እናደረዘ፣ "ኣቕመኣከላህ፣ ኣላህ የዋርድካ" በሎ። ኣልቡኻሪን ሙስሊምን ኣብ ዝተረኽዎ ሓዲስ ከምዚ ዝብል ጽሑፍ ንረክብ። መርዓት ስኑ ተሰይሩ ርእሱ ምስ ተፈግአ፣ ነቲ ዝፈስስ ዝነበረ ደሙ እናደረዘ፣ ንሓደ ኣላህ ከምልኹ እናጸውዖም፣ ገጽ ነቢኦም ዝጠብሑን ኣስናኑ ዝሕምሽሹን ኣህዛብ ከመይ ኢሎም ይዕወቱ? በለ። ነዚ ኣመልኪቱ ድማ ኣላህ ስብሓነሁ ወተዓላ ነዛ እትስዕብ ኣያ ቅዱስ ቁርኣን ኣውረደ። ليس لك من الأمر شيء أو يتوب عليهم أو يعذبهم فإنهم ظالمون. መብርሂ ትርጉም። ኦ ሙሓመድ፣ ኣብ ጉዳይ ባሮት ኣላህ ዝኾነ ውሳኔ የብልካን። ኩሉ ጉዳያቶም ንኣላህ ጥራሕ ይምልከት። ምናልባሽ ገለ ካብቶም ዝተዋግኡኻ ምስትውዓሎም ይኽፈት እሞ ናብ ኢስላም ይኣትዉ ይኾኑ። ክንዲ ዝኾነ ኣላህ ምሕረት ይገብረሎም። እቶም ኣብ ክሕደቶም ዝነቐጹ ከኣ በደለኛታት ስለ ዝኾኑ፣ ኣብዛ ዓለምን ኣብታ ዳሕረወይትን ይቐጽዖም። ተፍሲር ኣልሙየሰር፣ ሱረቱል ዒምራን። ኣጠበራኒ ኣብ ዘመሓላለፎ ሓዲስ ድማ፣ ሽዑ መዓልቲ ነቢ ሰለላሁ ዐለይሂ ወሰለም ከምዚ በለ፣ ቁጥዐ ኣላህ ኣብቶም ገጽ መልእኽተኛኡ ዘቑስሉ ሰባት ዓቢ እዩ። ድሕሪ ሓጺር ህሞት ግና ከምዚ ክብል ተሰምዐ። اللهم اغفر لقومي فإنهم لا يعلمون. ኦ ኣላህ፣ ንህዝበይ ምሕረት ግበረሎም፣ ምኽንያቱ ኣይፈልጡን እዮም። ኣብ ሰሒሕ ሙስሊም ከም ዝተጠቕሰ ኸኣ፣ መልእኽተኛ ኣላህ ሰለላሁ ዐለይሂ ወሰለም፣ رب اغفر لقومي فإنهم لا يعلمون. ጎይታይ፣ ህዝበይ ስለ ዘይፈልጡ ምሕረት ግበረሎም። ኣልቃዲ ዒያድ ኣብ ዘዳለዎ ኣሽፋእ ዝብል መጽሓፍ ከኣ፣ ነቢ ሰለላሁ ዐለይሂ ወሰለም፣ اللهم اهد قومي فإنهم لا يعلمون. ኦ ኣላህ፣ ህዝበይ ስለ ዘይፈልጡ ናብ ቅኑዕ ምርሓዮም በለ። ቀንዲ ዕላማ ቁረሻውያን ቅትለት ነቢ ሰለላሁ ዐለይሂ ወሰለም ምንባሩ ዘጠራጥር የብሉን። እንተኾነ፣ እቶም ክልተ ደቂ መካ፣ ማለት ሰዓድ ቢን ኣቡ ወቃስን ጠልሓ ቢን ዑበይዱላህን፣ ኣላህ ይርደየሎም፣ መወዳድርቲ ዘይብሉ ትብዓትን ጅግንነትን ብምርኣይ ብዘሎ ሓይሎም ተጋደልዎም። ዋላ እኳ ክልተ ውልቀ ሰባት እንተኾኑ፣ ምኩራት ቀስተኛታትን ሓያላት ተዋጋእትን ምዃኖም ብግብሪ ኣርኣዩ። ብምሉኡ ዓቕሞም ኣብ ምክልኻል መልእኽተኛ ኣላህ ሰለላሁ ዐለይሂ ወሰለም ብምውዓል፣ ጣኦታውያን ሽቶኦም ንኸይወቕዑ ዓገትዎም። ኣብ መወዳእታ፣ እታ ኣብ መጥቃዕቲ ነቢ ሰለላሁ ዐለይሂ ወሰለም ዝተጸምደት ጋንታ ቁረይሽ ንድሕሪት ተደፊኣ ካብ ጥቕኡ ተኣልየት። መልእኽተኛ ኣላህ ሰለላሁ ዐለይሂ ወሰለም መትሓዚ ፍላጸታቱ፣ ከናነቲሂ ወይ ጉልድባኡ ምስ ኣራገፈ፣ ንሰዓድ ቢን ኣቢ ወቃስ ረዲየላሁ ዐንሁ ከምዚ ብምባል ኣሞገሶ። ሰዓድ፣ ንስኻስ ፍላጻ ደኣ ወርውር፣ ከመይ ኣቦይን ኣደይን ይበጀውልካ። ነቢ ሰለላሁ ዐለይሂ ወሰለም እንትርፎ ኣብዛ ናይ ሰዓድ ረዲየላሁ ዐንሁ ጉዳይ ንወለዱ ኣመልኪቱ ከምዚ ዓይነት ቃል ኣውጺኡ ኣይፈልጥን። ንዘደንጹ ብቕዓቱ ድሕሪ ምዕዛብ ዝሃቦ ፍሉይ ሓለፋ እዩ ድማ ክበሃል ይከኣል። ንጃብር ረዲየላሁ ዐንሁ ብምጥቃስ፣ ኣን-ነሳኢ ብዛዕባ ጠልሓ ቢን ዑበይዱላህ ረዲየላሁ ዐንሁ ኣብ ዘመሓላለፎ ሓዲስ ከምዚ ይብል። ጣዖታውያን ንመልእኽተኛ ኣላህ ሰለላሁ ዐለይሂ ወሰለም ንምጥቃዕ ናብኡ ኣብ ዝቐረቡሉ እዋን ምስኡ ሒደት ኣንሳራውያን ነበሩ። ሽዑ መልእኽተኛ ኣላህ ሰለላሁ ዐለይሂ ወሰለም፣ "መን ሊልቀውም? መን ተቓሊሱ ይመልሶም?" በለ። ጠልሓ ድማ፣ "ኣነ" ክብል መለሰ። ጃብር ብምቕጻል፣ ነቲ ሙስሊም ኣብ ሓዲሱ ዝጠቐሶ፣ ማለት እቶም ኣንሳራውያን ኣንጻርቶም ጣዖታውያን እናተቓለሱ ዝተቐትሉሉ ኣገባብ ሓደ ብሓደ ይትርኽ። ቀጺሉ፣ ኩሎም ኣንሳራውያን ምስ ተቐትሉ፣ ልክዕ ከምቲ እቶም 11 ሰባት ዝገበርዎ፣ ጠልሓ ብሓይሊ ተቓለሰ። ኣብ መስርሕ ናይቲ ቃልሲ ኣጻብዕቱ ኢዱ ተቖርጸ። ኣብ ኢዱ እውን ቆሰለ እሞ፣ "እዚኦምሲ ከንተፉ ደኣ" በለ። ነቢ ሰለላሁ ዐለይሂ ወሰለም ድማ ኣብ ክንድኡ፣ "ቢስሚላህ፣ ብስም ኣላህ ኢልካ እንተትኸውን፣ ሰባት ብኣዒንቶም እናረኣዩ መላእኽቲ መጺኦም መልዓሉኻ ነይሮም" በሎ። ተራኺ ናይዚ ዛንታ ጃብር ብምቕጻል፣ "ሽዑ ኣላህ ካብቶም ጣዖታውያን ኣናገፎም" ብምባል ይዛዝም። ኣብታ ሓኪም ዝጸሓፋ ኣል-ኢክሊል ዘርእስታ መጽሓፍ፣ ንጠልሓ ረዲየላሁ ዐንሁ 39 ወይ 35 መቑሰልቲ ከም ዝወረዶ ይጠቅስ። ኣጻብዕቱ፣ ማለት መመልከቲቶ ጻብዕቱን እታ ድሕሪኣ ዘላን ድማ ለመሳ። ኣልቡኻሪ ኣብ ዝሰነዶ ሓዲስ፣ ቐይስ ቢን ኣቢ ሓዚም ከምዚ ይብል፣ "ኢድ ጠልሓ ብልምስታ ርእየያ እየ። ኣብ ኲናት ኡሑድ ንነቢ ሰለላሁ ዐለይሂ ወሰለም እናተኸላኸለ እንከሎ እዩ ከምኡ ኮይኑ።" ብተመሳሳሊ፣ ኣትርሚዝን ኢብን ማጃን ኣብ ዘሕለፍዎ ጸብጻቦም፣ ነቢ ሰለላሁ ዐለይሂ ወሰለም ንጠልሓ ረዲየላሁ ዐንሁ ኣመልኪቱ ከምዚ ምባሉ ይጠቅስ። ሸሂድ ወይ ሰማእት ኣብ ልዕሊ ምድሪ ብህይወት እናኸደ ክርኢ ዝብህግ ሰብ እንተሎ፣ ንጠልሓ ቢን ዑበይዱላህ ይርአ። ኣቡ ዳውድ ኣጠያሊሲ ንዓኢሻ ረዲየላሁ ዐንሃ ብምጥቃስ ኣብ ዘሕለፎ ሓዲስ፣ ዓኢሻ ረዲየላሁ ዐንሃ ከምዚ ትብል፣ ኲናት ኡሑድ ኣብ ዝተዘከረሉ ግዜ፣ ኣቡበከር ረዲየላሁ ዐንሁ ከምዚ ይብል ነበረ፣ "እታ መዓልቲ እቲኣ መዓልቲ ጠልሓ ነበረት።" ኣቡበከር ረዲየላሁ ዐንሁ ንጠልሓ ኣመልኪቱ ዝቋጸራ ግጥሚ እውን ነይራ። "ዎ ጠልሓ ቢን ዑበይዱላህ፣ ጀና ኮነት ናትካ እጀታ፣ ከምቲ ዓይኒ ማይ ዓጋዘን እትሰትየሉ ብሒታ።" እንሆ እምበኣር፣ መልእኽተኛ ኣላህ ሰለላሁ ዐለይሂ ወሰለም ደገፍ ኣላህ ኣይተፈልዮን። ኣብቲ ኣዝዩ ግንጢን ተነቃፍን ኩነታት፣ ኣላህ ስብሓነሁ ወተዓላ ነቲ ረቂቕ ደገፉ ብምልኣኽ ንመልእኽተኛኡ ሓገዘ። ነዚ ብዝምልከት ኣብተን ክልተ ሰሒሐይን፣ ማለት ሰሒሕ ኣልቡኻሪን ሙስሊምን፣ ሰዓድ ነዚ ሰነድ እዚ ይጠቅስ። ኣብታ መዓልቲ ኡሑድ፣ ክልተ ጻዕዳ ክዳውንቲ ዝለበሱ ሰባት ንመልእኽተኛ ኣላህ ሰለላሁ ዐለይሂ ወሰለም ኣበርቲዖም እናተኸላኸሉሉ ረኣኽዎም። ቅድሚ ኡሑድ ይኹን ድሕሪኡ ንዓኣቶም ዝመስል ሰብ ርእየ ኣይፈልጥን። ኣብ ካልእ ቅዳሕ፣ እቶም ብመልክዕ ሰብ ዝተገልጹ መላኢካታት ወይ መላእኽቲ፣ ጅብሪልን ሚካኤልን ወይ ገብርኤልን ሚካኤልን ምዃኖም ይጥቀስ። ሰሓባ ንመልእኽተኛ ኣላህ ሰለላሁ ዐለይሂ ወሰለም የካብቡ። እቲ ኣብ ልዕሊ ነቢ ሰለላሁ ዐለይሂ ወሰለም ዝተኸሰተ ዕቱብ ኩነታት ኣብ ኣዝዩ ሓጺር ግዜ ዘጋጠመ ቅጽበታዊ ስለ ዝነበረ፣ ካብቶም ኣዝዮም ስሙያት ሰዓብቱ ሰሓባ በቲ ኩነታት ዝፈለጠ ኣይነበረን። ንሳቶም ኣብ ቅድመ ግንባር ምስ ጸላኢ ኣብ ጽዕጹዕ ግጥም ተጸሚዶም ነበሩ። ነቲ ኣብ ዙርያ መልእኽተኛ ኣላህ ሰለላሁ ዐለይሂ ወሰለም ዝተፈጠረ ኩነታት እንተዝሰምዕዎ፣ ተቐላጢፎም ናብኡ ብምምጻእ ውሕስነት ምሃብዎ እምበር፣ ክሳዕ ዝቖስል ኣንበይ ምተጸበዩን። ይኹን ደኣ እምበር፣ ነቢይ ሰለላሁ ዐለይሂ ወሰለም ምስ ቆሰለ፣ ሽዱሽተ ካብ ኣንሳራውያን ምስ ተቐተሉን፣ ሓደ ድማ ንከቢድ መጉዳእቱ ተጻዊሩ፣ ብምሉእ ሓይሉ ንነቢይ ሰለላሁ ዐለይሂ ወሰለም ኣብ ዝከላኸለሉ ዝነበረ ግዜ እዮም ናብኡ በጺሖም። ናብኡ ምስ በጽሑ ግና ኣብ ማእከሎም ከም ዝኸውን ብምግባር፣ ብኣካላቶምን መሳርያታቶምን ተወሳኺ ጉድኣት ከይወርዶ ተኸላኸሉ። እቲ ፈለማ ናብቲ ቦታ ዝበጽሐ፣ እቲ ናይ በዓቲ ብጻዩ ኣቡበከር ስዲቅ ረዲየላሁ ዐንሁ ነበረ። እብን ሒባን ንዓኢሻ ረዲየላሁ ዐንሁ ብምጥቃስ ኣብ ዝሰነዶ ሰሒሕ ሓዲሱ፣ ኣቡበከር ረዲየላሁ ዐንሁ ከምዚ ይብል፣ ኣብ መዓልቲ ኡሑድ ኩሎም ሰባት ንነቢይ ሰለላሁ ዐለይሂ ወሰለም ሓዲጎሞ ምስ ከዱ፣ ናብቲ ንሱ ዝነበሮ ቦታ ዝተመለሰ ቀዳማይ ሰብ ኣነ እየ። ሽዑ ብማዕዶ ሓደ ሰብ ኣብ ቅድሚኡ ኮይኑ ካብ ጸላኢ እናተኸላኸለሉ ረኣኹ። ብልበይ ድማ፣ ጣልሓ እንተዝኸውን ኣቦይን ኣደይን በጃኻ ይሕለፉ፣ ኦ ኣላህ፣ ጣልሓ ግበሮ፣ ኣቦይን ኣደይን በጃኻ ይሕለፉ እናበልኩ ዘብዘብ በልኩ። ኣብ መንጎ ኣቡ ዑበይዳ ቢን ኣልጀራሕ ከም ዑፍ ብፍጥነት እናበረረ ሓሊፉኒ ናብኡ ገስገሰ። ኣብኡ ምስ በጻሕና፣ ክልቴና ብሓባር ንቁስልታት ነቢይ መሓመድ ሰለላሁ ዐለይሂ ወሰለም ክንሕክም ጀመርና። ጣልሓ ድማ ብከቢድ ቆሲሉ እናተቐንዘወ ኣብኡ ረኸብናዮ። መልእኽተኛ ኣላህ ሰለላሁ ዐለይሂ ወሰለም፣ "ንሓውኹም ረኣይዎ፣ ዝያዳ ንዑ ሓገዝ የድልዮ" በለና። ክልተ ቀለቤታት ናይቲ ወዲዎ ዝነበረ ሓጺናዊ ቆብዕ ንምዕጉርቱ በሲዐን ከም ዝተተኽላ ኣስተውዓልኩ። ከውፅአን ኢለ ምስ ተንቀሳቐስኩ፣ ኣቡ ዑበይዳ፣ "ወላሂ ኣቡበከር፣ ንዓይ ክትሓድገለይ እምሕጸነካ" በለኒ። ንነቢ ሰለላሁ ዐለይሂ ወሰለም ከይጎድእ እናፈርሀ ድማ ቀስ ኢሉ ንሓንቲ ቀለቤት ኣውፅኣ። ቀጺሉ ነታ ፍላጻ ብተመሳሳሊ ኣገባብ ሰሓባ። ከም ሳዕቤኑ ኸኣ ናይ ቅድሚት ስኑ ረገፈ። ነዚ ምስ ረኣኹ ነታ ካልኣይቲ ቀለቤት ባዕለይ ከውፅኣ ንቕድሚት ቀረብኩ። እንተኾነ ሕጂ እውን ኣቡ ዑበይዳ፣ "ኦ ኣቡበከር፣ ንዓይ ክትሓድገለይ እምሕጸነካ" በለኒ እሞ ክሳዕ እትወፅእ ተጠንቂቑ ብኣፉ ሰሓባ። መልእኽተኛ ኣላህ ሰለላሁ ዐለይሂ ወሰለም ሕጂ እውን፣ "ንሓውኹም ረኣይዎ፣ ሓገዝ ንዑ ዝያዳ የድልዮ" ክብል ተዛረበ። ናብ ጣልሓ ቀሪብና እንተረኣናዮ፣ ብኣስታት 10 ውጉኣት ሴፍ ቆሲሉ ረኸብናዮ። እዚ ድማ ማዕረ ክንደይ ብብቕዓት ከም ዝተቓለሰ ዘርኢ እዩ። ኣብዚ ኣዝዩ ፈታኒ ህሞት፣ ጀጋኑ ሙስሊሚን ዋልታ ኮይኖም ካብ መጥቃዕቲ ክከላኸሉሉ ኣብ ዙርያ ነቢ ሰለላሁ ዐለይሂ ወሰለም ተኣከቡ። ገለ ካብኣቶም ኣቡ ዱጃና፣ ሙስዓብ ቢን ዑሜር፣ ዓሊ ቢን ኣቢ ጣሊብ፣ ሳህል ቢን ሑነይፍ፣ ማሊክ ቢን ሲናን፣ ወሊድ ኣቡ ስዒድ ኣልኹድሪ፣ ኡሙ ዑምራህ፣ ኑሰይባ ቢንት ከዓብ ኣልሙዝንያ፣ ቀታዳ ቢን ኣንኑዕማን፣ ዑመር ብን ኸጣብ፣ ጣልሓ ቢን ኣቢ በልተዓን ኣቡ ጣልሓን ይርከብዎም። ክቡራት ተኸታተልቲ መደብና፣ ኣብዚ ናይ ሎሚ ዘቕረብናዮ ታሪኽ ነቢና ሙሓመድ ሰለላሁ ዐለይሂ ወሰለም ብዙሕ ኣስተምህሮ ቀሲምኩም ክትኮኑ ብዙሕ እንዳተተስፈና፣ ስጋብ ኣብ ቀጻሊ ትሕዝቶና ንራኸብ ብሰላም ኩኑ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.